ተግባር ንኹልኻ እዩ ዘየቕስነካን ዝለኻኽመካን። ቅትለት ሱዛን ንኹሉ ስድራ ዘሕዘነ። ኣብ ከባቢ ከተማ ደቀምሓረ ንእሽተይ ዓዲ እትነብር ሓንቲ ስድራ እያ። እዚ ዛንታ ብትኽክል እቲ ዓዲ ወይ ከተማ ዘይምርቋሕና ዝኾነ ቅሬታ ኣይሰማዕኹም። ኣዝዩ ኣሰቃቕን ኣስካሕካሕን ዛንታ ስለ ዝኾነ። ነቦይ ማዕረዝጊ ክልተ ደቂ እየን ነይረንኦ። እተን ክልቲኤን ኣዋልድ ኮይነን እታ ዝነበርዋ ቤት ኣርባዕተ ትንፋስ ዝሓቖፈት ስድራ እያ። እታ በኹሪ ጓሎም ምሕረት እያ ትበሃል። ተመሪዓ ካብቲ ዓዲ ወፂኣ ሓዳር ዝገበረት እያ። ምሕረት ኣዝያ ጨካን ፍጥረት ብምዃና ጥራይ ንሓፍታ ሱዛን ኣብ ሞት ከም ትበጽሕ ገይራታ። ሱዛን ምንኣሳ እያ። መልክዕ ሱዛን ካብ ሓፍታ ምሕረት ዝተፈለየ እዩ። ኣዝያ ጽብቕቲ ጠባያን ለውሃታን እውን ዝተመጣጠነ ባህርያት እዩ ነይርዋ። በዚ ጽባቐኣን ጠባያን ተማሪኹ ዘፍቅራ ኪዳነ ዝበሃል መንእሰይ እዩ። ኪዳነ ምስ ሱዛን ወላ ሓደ ሰብ ዘይፈልጦም ፍቑራት ኮይኖም ንነዊሕ ዓመታት ብሓደ እዮም ተጓዒዞም። ኪዳነ መዓልታዊ ኣብ ዝራኸብሉ ንሱዛን ሒዝዋ ናብ ጽምዋ ቦታ እዩ ዝኸይድ። ኣብቲ ጽምዋ ኮይኑ ናይ መጻኢ ህይወቶም ብዓይኑን ብኣእምሮኡን እንዳሰኣለ፣ "ሱዘይ፣ ምስ ተመርዓና ደኣ ከመይ ዝበለ ህይወት ክንሕልፍ እየ ዝደሊ? ሰብ ዘይብሉ ንበይንና ንነብረሉ፣ ሰላምን ህድኣትን ዝመልኦ ኣብ ለምለም ዝኾነ ቦታ ፍቕሪ ተጣሚርና ክንነብር እዩ ትምኒተይ፣ ባህገይ" እናበለ ይነግራ እሞ ሱዛን ደስ ኢልዋ፣ "ከም ኣፍካ ይግበረልና ኪዱነ" ኢላ ትሓቕፎ። ትስዕሞን ነይራ። ፍቕሮም ብቐሊሉ ክትገልጾ ኣይከኣልን። ምዉቕ ዝኾነ ፍቕሪ ቅዱስ ቅንኢ ዘቕንእ እዩ ነይሩ። ከምዚ እናበሉ ብፍቕሪ ተጣሚሮም ንነዊሕ ጉዕዞ እዮም ተጓዒዞም። ኣብ ጉዕዞም ግን ካብቲ ብዙሕ ግዜ ብሓደ ዝሓድርዎን ዝገብርዎ ዝነበሩ ርክብ ሓደ መዓልቲ ኪዳነ መስተ ሰትዩ ብዘይ መከላኸሊ ርክብ ድሕሪ ምፍጻሞም ሱዛን ኣይደንጎየትን። በታ መዓልቲ እቲኣ ስድራኣ ዘይፈልጥዎ ጥንሲ ኣጋጢምዋ። ሱዛን እዚ ምስጢር እዚ ብዘይካ ንኪዳነ ንስድራኣ ይኹን ንኻልኦት ኣይነገረትን። እቲ ምኽንያት ከኣ ኣቦይ ማሕረዝጊ ኣዝዮም ሓያል ስለ ዝነበሩ ብተግባራ ተቖጢዖም ካብ ገዛ ከየባረርዋ ፈሪሓ እቲ ጥንሳ ንኪዳነ ጥራይ ነጊራ ንስድራኣ ከይነገረቶም ኣብ በይና ሓቢኣቶ ኣስቅጥ ዘበለት። ተደራቢ ንስድራኣ ከይትነግሮም ዝኸበዳ ምኽንያት ኪዳነ ክሕግዛ ኣይከኣለን። "እዚ ጥንሰይ ከይተፈለጠ እንከሎ ስድራኻ እሞ ስደድ፣ ድሕሪኡ ንምርዖ" ምስ በለቶ፣ ኪዳነ እዚ ኩሉ ጥዑም ቃላቱን ትምኒታቱን ቀልጢፉ ብመርዓ ገይሩ ካብቲ ሽግር ከውፅኣ ኣይከኣለን። "ሕጂ ድልው ኣይኮንኩን ዘለኹ፣ ሓንሳብ ዕድል ሃብኒ እሞ ተዳልየ ስድራይ ክሰደልኪ እየ። ኣብዛ ሰዓት እዚኣ ግን ወላ ሓንቲ ክገብሮ ዝኽእል ነገር የብለይን። መርዓ እንተሓሲብካ ኸኣ ቀሊል ከም ዘይኮነ ትፈልጢ ኢኺ" ብምባል ተስፋ ቆሪጽዋ። ሱዛን ትገብሮ ጠፊእዋ እቲ ጥንሲ ክትሓብኦ ወላ እንተፈተነት፣ ጥንሲ ግን ሓቢእኻ ዘይሕባእ ኮይኑዋ። ድሕሪ ኣዋርሕ እናተፈለጠ ክኸይድ ጀሚሩ። ጥንሲ ምስዳድ ብዓይኒ እግዚኣብሔር ወላ ደኣ ሓይጣት እምበር ካብቲ ጭንቀትን ወጥርን ንኽትገላገል ኢላ ክትሰዶ ይከኣል ነይሩ እዩ። ኣብቲ ዓዲ ግን ምስዳድ ጥንሲ ዝበሃል ሓራም እዩ ብምባል ይፍቀድ ስለ ዘይነበረ ክሰዶ እየ ዝብል ሓሳብ ኣብ ርእሳ ኣይነበረን። ከምዚ ኢላ እናቐጸለት እንከላ ጥንሳ ካብ ደም ናብ ስጋ ተቐይሩ ናይ 4 ወርሒ ምስ ኮነ ሱዛን ብጭንቀት ዓቕላ ጸቢብዋ፣ "ኣቦይ ደኣ እንታይ ክብለኒ እዩ? ወይ ኣነ እቲ ጉደይ" እናበለት ድሕሪ ብዙሕ ጭንቀት "ናብ ምሕረት ሓፍተይ በጺሐ ክመጽእ እየ" ኢላቶም ናብ ምሕረት ሓፍታ ኸደት። ንወላዲታ ዘይነገረታ ንምሕረት ሓፍታ ግን ጥንስቲ ከም ዘላ ኣግሂዳ ድሕሪ ምንጋራ ምሕረት ክትጽለል እያ ደልያ። ሱዛን ንወጻኢ ሃገር ክትከይድ ምስ ካልእ ወዲ ባዕላ ዝወደአትላ ሕጹይ ሒዛትላ ሎሚ ዶ ጽባሕ ክነግሮም ንስድራና እናበለት ዘይተጸበየቶ ሱዛን ሓፍታ ጥንስቲ እየ ዘለኹ ብምባል ነጊራታ። ምሕረት ፈጺማ ክትቅበሎ ኣይከኣለትን። ሱዛን "ኣነ ንወጻኢ ሃገር ክትከዲ እናሓሰብኩስ ጠኒሰ ኣለኹ ክትብለኒ ካብ መን ኢኺ?" ኢላ ካብ መን ምዃኑ ንኽትፈልጥ ሓተተታ። ሱዛን ርእሳ እናድነነት ካብ ኪዳነ ወዲ ተኽሎም ክትብላን ምሕረት ሰንቢዳ፣ "እውይ ሕማቕ ስማዕ፣ ኣቲ ካብ ዝረብሕ እኳ ከይከውንሲ ካብ ዘይረብሕ ተመሲሑ ዘይድረር ጥውይ ጨርቂ ኣቲ እንታይ ኢኺ ኸሪእኽሉ ሰለፍኪ ሓፍ ኣቢልክሉ ብምባል ብጸርፊ ኣዋረደታ። ሱዛን ብኺዳን እውን ተስፋ ስለ ዘይነበራ ክትሕልቐሉ ወላ ኣይፈተነትን። ስቕ እዩ ነይሩ መልሳ። ምሕረት ሓሳባታ ኣውሪዳ ኣደይባ ድሕሪ ምውዳኣ ንሱዛን እናጠመተት፣ "ስምዒ ሱዛን፣ እዚ ጥንሲ እዚ ጭራሽ ክውለድ የብሉን። ኣቦይ እንተሰሚዑ እውን እንታይ ከም ዝገብረኪ ኣይጠፍኣክን እዩ። ስለዚ ክንሰዶ ጥራይ ዘለና። ኣነ ዝፈልጣ ኣብዚ ጥቓና ተበርህ ትበሃል እንዳ ባር ትሰርሕ፣ ንብዙሓት ኣዋልድ ጥንሲ ዝሰደደትለን ሓያል ተመክሮን ልምድን ዘለዋ ሰበይቲ ኣላ። ኣብኣ ኸድና ከነስድዶ ኢና። ሽዑኡ ምስዚ ኣነ ዝሓስበልኪ ዘለኹ ወዲ ተመርዒኺ ንወጻኢ ትኸዲ። ኣብኡ ኸድኪ ኸኣ ጽቡቕ ህይወት ተሕልፊ" ብምባል ንሱዛን ሕራይ ከም ትብል ጌራ ኣእመነታ። ምሕረት ምስታ ጥንሲ ትሰድድ ተበርህ ትበሃል ሰበይቲ ገንዘብ ባዕላ ትኸፍሎ ተሰማሚዓ። ኩሉ ሰብ ገሊኡ ናብ ትምህርቱ፣ ገሊኡ ናብ ስርሑ ምስ ወፈረ መሬት ጽምው ኢሉ ሰዓት 11:30 ምስ ኮነ ምሕረት ንሱዛን ሒዛታ ናብ ተበርህ ኸደት። ሰዳዲት ጥንሲ ተበርህ በቲ ትገብሮ ስራሕ ብብዝሒ ህይወት ህፃውንቲ ምጥፋእ እግዚኣብሔር ግዲ ተቖጢዑ ውላድ ዝበሃል ከም ዘይትወልድ ማህፀና ተዓጽዩ እዩ። ዘይወለደ ጨካን እዩ ዝብል ምስላ ኣቦታትና ኣብ ተበርህ ሰዳዲት ጥንሲ ተራእዩ። ሱዛን ንተበርህ ምስ ረኣየታ ነብሳ ራዕራዕ ክብላዩ ጀሚሩ። ንምሕረት ሓፍታ እናጠመተት ብፍርሒ ዝኣክል፣ "ምሕረት ሓፍተይ፣ ውሽጠይ ፍርሕ ፍርሕ ይብል ኣሎ፣ ይትረፈኒ፣ ኣቦይ ዝበለ ይብል፣ ዓድና እውን ዝበለ ይበሉ፣ ኣነ እዚ ጥንሰይ ክወልደ" ብምባል ነቲ መስደዲ ጥንሲ ተባሂሉ ብብዙሕ ቅመማት ዝተቐመመ መርዚ ኣይሰትየን ኢላ ኣቕበጸት። እዛ ጨካን ምሕረት "ኖ፣ ግድን ክሰትዮ ኢኺ" በለታ። ተበርህ ሰዳዲ ጥንሲ ንገንዘብ ክትብል ህይወት ሰብ እትሕልፍ ጨካን ዝኾነት ሰበይቲ። "ኣጆኺ፣ ኩለን ናብዚ ዝመጻ መጀመርታ ይፈርሓ እየን፣ ኣብ መወዳእታ ግን ተሓጒሰን እየን ዝኸዳ፣ ንስኺ እውን ክትሕጐሲ ኢኺ" ብምባል ነቲ መርዚ ዝገበራ ገይረን ኣስተያኣ። ሱዛን ድሕሪ ቁሩብ ደቓይቕ ብቕርጸትን ብቓንዛን መሬት ከም ዕንቂ ጸቢባታ ኡይ ክትብል ጀመረት። ምሕረት ብፍርሒ ተወሪራ ኣጆኺ ኢላ እቲ ኣውያት ንኸይስማዕ ንሱዛን ኣፋ እናዓበሰት ስቕ ከተብላ ተቓለሰት። ቃንዛ ሱዛን ግን መመሊስ እዩ ዝገድድ ነይሩ። እቲ ካብ ደም ናብ ስጋ ዝተመሓላለፈ ጥንሲ በቲ መርዚ ተመሪዙ ትንፋሱ ሓሊፉ እኹል ቆልዓ ብብዝሒ ደም ተሰንዩ ሽዑ ንሽዑ ብዘይ ስርዓት ተወሊዱ። ደም ሱዛን ከም ውሕጅ ጠጠው ምባል ኣብዩ። ሱዛን ዓቕላ ጸቢብዋ ከብድኻ ዝበልዕ ቃላት እናሰንደወት ንቓንዛኣ ክትገልጽ ደልያ። "ኡይ ማማየ መዓረይ ይመውት ኣለኹ፣ ኣቲ ምሕረት ገለ እንዶ ግበሪ፣ ኡይ ሞትኩ ሞትኩ፣ ኣትን በጃኽን ርድኣን" እንዳበለተን ከቢድ ቃንዛ እናተቐንዘወት ብድድ ኢለን ንሕክምና ከይወስድኣ ግብረን ኣሕፊርወን ኣጆኺ ጥራየን ዝብልኣ ነይረን። ሱዛን ብቓንዛ እናተሰሓገት ሒዘንኣ ኣብቲ ገዛ ኮፍ ኢለን እንከለዋ እግዚኣብሔር ክቃልዓ ኢልዎን ይመስለኒ ኣጋጣሚ ኣብ ስራሕ ዝወዓለ ጎረቤታ ንተበርህ በዓልቲ ባር ሰዳዲ ጥንሲ ቢንያም ዝበሃል ንብረት ክወስድ ኢሉ ካብ ስርሑ ንገዝኡ ክኣቱ ካንሸሎ ገልጠም ከብሎ ሰሚዕንኦ። ልበን ጠፊእወን ሸበድበድ እንዳበላ ነቲ ኣብ ሲሚንቶ ፈሲሱ ዝነበረ ደም ብመወልወሊ እናወልወላ ነቲ ቆልዓ ድማ ኣብ ሸንኬሎ የእትየን ብትሕቲ ዓራት ሓቢአንኦ። ቢንያም ካንሸሎ ከፊቱ ናብ ገዝኡ ክኣቱ ስጉምቱ እናሰጎመ ብርቱዕ ቃንዛ ናይ ሱዛን ሰሚዑ "ደሓን ድየን ደኣ?" ኢሉ ንበይኑ እናተዛረበ ናብቲ ገዛ ህርግ ኢሉ ኣተወ። ሱዛን ብቓንዛ ዓቕላ ጸቢብዋ "በጃኺ ርድኣኒ" እንዳበለት ዘረባኣ ምስ ቀጸለት ቢንያም ሕማቕ ርእዩ "እንታይ ደኣ ኮይና?" ብምባል ዝኾነቶ ንኽትፈልጥ ሓተተ። "ምሕረት ሓሚማ እያ" ኢላ መልሲ ምስ ሃበቶ ቢንያም ትቕብል ኣቢሉ "እሞ ሕክምና ዘይተወስድኣ? ከምዚ ኢላ እናተቐንዘወሲ ስቕ ኢልኪ እንተሪኣ" ብምባል ተቋይቐን። ምሕረትን እታ ሰበይትን ግን ግብረን ኣሕፊሮን "ደሓን ክገድፋ እዩ እኮ" ብምባል ነቲ ቃንዛኣ ኣቕሊለን ከም ዝረኣየኦ ተዛረባ። ቢንያም ብዘረበአን ሓሪቑ ሱዛን እውን ብጣዕሚ ክትቁንዞ ምስ ረኣያ "ንምንታይ ኢኽን ከምዚ ኢላ እንከላ እናተቐንዘወት ደሓን እያ ትብላ ዘለኽን፣ ግዴታ ሕክምና ክትከይድ ኣለዋ ብምባል ባዕሉ ኣብ ዝባኑ ተሰኪሙ ናብቲ ኣብ ጥቓቲ ገዛውቶም ዝነበረት ንእሽተይ ሕክምና ወሲድዋ። ምሕረትን ተበርህን ደድሕሪ ቢንያም ንሕክምና ክኸዳ ወላ እንተደልያ ግብረን ግን ክሰደን ኣይከኣለን። ንቢንያም ኣፋኒነኦ'የን ነቲ ገዛ ከጸራርያ ጀሚረን። ቢንያም ንዶክተር ቀልጢፉ ገለ ክገብር ሓበሬታ ኣመሓላሊፉ። ዶክተር ንሱዛን ርኢ መሰበላ ከቢድ ሓዘን ተሰሚዕዎ። በቲ ዓቕሞም ዘፍቅዶ ክሕግዝዋ እካ እንተፈተኑ ግን እንታይ ይግበር፣ ሱዛን ደማ ወዲኣ ብጣዕሚ ተዳኺማ ብምንባራ ህይወታ በታ ሰዓት እቲኣ ርድኣኒ እንዳበለት ካብዛ ዓለም ብሞት ተፈልያ። ዶክተር ኩሉ ኩነታት ናይ ሱዛን ርእዩ ካብ ምንታይ ከም ዝተበገሰ ንኽፈልጦ ኣይተጸገመን። እቲ ጉዳይ ብውዑይ እንከሎ ዶክተርን ቢንያምን ተታሒዞም ናብ እንዳ ፖሊስ ከይዶም። ሙሉእ ሓበሬታ እኳ እንተዘይሃብዎ እቲ ጠንቂ ግን ዶክተር ነጊርዎም። እቶም ፖላይስ ብፍጥነት መኪንኦም ገይሮም ንቢንያምን ንዶክተርን ሒዞም ናብቲ ገዛ እንዳተበርህ መጺኦም ትኺሎም ኣተዉ። ክልቲኤን ምሕረትን ተበርህን ብሓንሳብ ገዛ ወላዊለን ወዲኤን እቲ ደም ዝተጸያየቐ ኣንሶላ እናዓንጸፍኦ ፖላይስ ተመራሪሖም ሃንደበት ውትፍ ኢሎም ኣትዮመን። ምሕረትን ተበርህን ብፍርሒ ቀልባዕባዕ እንዳበላ ደሓን ዲኹም ክብላ ሓተተኦም። ፖሊስ መልሲ ከይሃብወን ቀጥታ ናብ ተፍትሽ ኣትዮም ነቲ ገዛ በብሓደ እናገናጸሉ ምልክት ናይቲ ዶክተር ዝሃቦም ሓበሬታ ክረኽቡ ክፍትሹ ጀመሩ። ድሕሪ ክንደይ ተፍትሽ ትሕቲ ዓራት ግንጽል እንተበልዎ ኣብ ሻንኬሎ ደም ዝመልአ ቆልዓ ጸኒሕዎም። ነዚ ዝረኣዩ ዶክተርን ቢንያምን ብስም ኣብ ወልደ መንፈስ ቅዱስ ኢሎም ገጾም እናማዕተቡ ንኽልቲኤን ንምሕረትን ንተበርህን ብሕማቕ ኣጣምታ ጠመትወን። ፖሊስ ፌሮ ኣውጺኦም ንኽልቲኤን ብሓንሳብ ብፌሮ ኣላጊቦም ኣሲሮመን። ኣቦይ መሓረዝጊ ምስ በዓልቲ ቤቶም ተጸዊዖም ሞት ሱዛን ጓሎም ኣብ እዝኖም ተረዲኦም ዝብልዎን ዝዘረብዎን ጨኒቕዎም። ቀታሊት ጓሎም ተቐታሊት ጓሎም ውሽጦም ሕርር ኢሎም ተሪፉ። ምሕረት ኣደ ሰለስተ ቆልዑ እያ ነይራ። ዝወለደቶም ቆልዑ ገዲፋ ናብ ቤት ማእሰርቲ ኣተወት። ኣቦይ መሓረዝጊ ምስ በዓልቲ ቤቶም ኣደይ ስላስ መዓት ወሪድዎም። ሱዛን ምስኪን ብዘይሓሰበቶ ብሰንኪ ምሕረት ሓፍታ ህይወታ ስኢና። ካብ ሕክምና ጸይሮም ኣውጺኦማ። ኣብ እንዳ ስላሴ ዝበሃል ቤተ ክርስቲያን ተቐቢራ። እታ ጨካን ምሕረት ድማ ህይወታ ሓሊፍኪ ተባሂላ ምስ በዓልቲ ባር ተበርህ ን20 ዓመት ክእሰራ ተፈሪደን። ኣቦይ መሓረዝጊ ሞት ሱዛን ጓሎም ከብዶም ቀሪጽዎም ክንሱ ምሕረት እውን ሰለስተ ቆልዑ ገዲፋትሎም ን20 ዓመት ብምፍራዳ ከቢድ ሽግር እዩ ኮይንዎም። ወግሒ ጸብሐ ምርጋምን ምምራርን ኮይኑ መውጽኢ ኣፎም። መደምደምታ ዛንታና። ኩሉ ግዜ ዓበይቲ ሽግራት ክገጥሙና እንከለዉ ረጊእና ሓሲብና መፍትሒኦም እንተዘይደሊና ካብኡ ዝኸፍእ ሽግር እዩ ዝመጻና። ስለዚ እቲ ንዓኻ ክንዲ ጎቦ ኮይኑ ዝተረኣየካ ሽግር ንእግዚኣብሔር ክንዲ ጸጸር እያ እሞ ተሃዊካ ናብ ሕማቕ ሰይጣናዊ ዝኾነ ውሳኔ ትእቶ። ኩሉ ሽግርካ ጸገምካ ናብ እግዚኣብሔር ጥራይ ሃቦ፣ ባዕሉ ናብቲ ቅኑዕ ክመርሓካ እዩ። ጸሓፊ ዛንታ ፊል ወዲ ባርጁ፣ ተራኺ ጴጥሮስ በየነ።